መዝሙር ዳዊት ምዕራፍ 31 ወእግዚአብሔር አባኻ እውከል ኣለኹ ከቶ ኣይትሕፍረኒ ስለ ጽድቅኻ ኢልካ ኣናግፈኒ እዝንኻ ናባይ ኣድንን ቀልጢፍካ ኣናግፈኒ ጽኑዕ ከውሒ ዕርዲ ምድሓነ ይኩነኒ እምባይን ዕርደይን ንስኻ ኢኻ እሞ ስለ ስምካ ኢልካ ምርሓኒ ኣሳልየኒውን ንስኻ ጸግዒ ኢኻ እሞ ካብቲ ብሕቡቕ ዘጻውዱለይ መፈንጠራ ኣውፅኣኒ ንመንፈሰይ ኣብ ኢድካ ኣማዕቁባ ኣለኹ ወእግዚአብሔር ኣምላኽ ሓቂ ኣድሒንካኒ ኢኻ ነቶም ናብ ከንቱነት ሓሶት ዝጽግዑ ጸልኦም እየ ኣነ ግና ኣብ እግዚኣብሔር እየ ዝውከል ንመከራ ይርኢኻዮ ንጸባ ነፍሰይ ፈሊጥካዮ ናብ ኢድ ጸላኢ ኣይሃብካንን ንእጋራይ ኣብ ገፊሕ ቦታ ዶ ኣቢልካያን ኢኻ እሞ ብምሕረትካ ክፍሳህ ክሕጐስውን እየ ወእግዚአብሔር ጸይቡኒ እዩ እሞ መሓረኒ ዓይነይ ነፍሰይ ከብደይውን ብሓዘን ማህሚኑ ሕይወተይ ብጓሂ ዓመታተይ ብህህታ ተወዲዩ ሓይለይ ብኣበሳይ ላሕሊሑ ኣዕጽምተይውን ማህሚኑ እዩ እሞ ብሰሪ ኩላቶም ጸላእተይሲ መጻረፊ ኾይነ ንጐረባብተይ ኣውራ መጻረፊ ንዝፈልጡኒ መፍርህ ኾይነ እቶም ኣብ ኣደባባይ ዝሪኡኒ ካባይ ይሃድሙ ኣለዉ ከም ምዉት ካብ ልቢ ተረሲዐ ከም ስቡር ኣቕሓ ኾይነ ሕሜት ብዙሓት ሰሚዐ ኣለኹ እሞ ኣብ ኩሉ ወገን ስምባድ ኣሎ ንጉድኣተይ ኪመኽሩ ኸለዉ ንህይወተይ ክነጥቅዋ ጠላለፉ ኣነ ግና ወእግዚአብሔር ኣባኻ እውከል ኣለኹ ኣነስ ንስኻ ኣምላኸይ ኢኻ በልኩ ዕለታተይ ኣብ ኢድካ እየን ካብ ኢድ ጸላእተይን ሰጐግተይን ኣናግፈኒ ንገጽካ ናብ ባርያኻ ኣብርሃዮ ብሳህልኻ ኣድሕነኒ ወእግዚአብሔር ናባኻ ተማህሊለ ኣለኹ እሞ ኣይትሕፍረኒ ረሲኣን ይሕፈሩ ኣብ ሲኦል እውን ስቕ ይበሉ እተን ንጻድቕ ብትዕቢትን ንዕቀትን ደፊረን ዝዛረብኦ ሓሰውት ኸናፍርሲ ይተዓበሳ ደኣ ነቶም ዝፈርሁኻ ዝዓቖርካሎም ነቶም ኣባኻ ዝምሕፀኑ ኣብ ቅድሚ ደቂ ሰብ ዘዳለኻዮም ለውሃትካ ክንደይ ዓብዪ እዩ ካብ ውዲት ሰብ ብመሰወርያ ገጽካ ትኽውሎም ካብ ክርክር መልሓስ ኣብ ድንኳንካ ትሓብኦም ኣብ ጽንዕቲ ኸተማ ዘደንቕ ሳህሎ ኣርዩኒ እዩ እሞ እግዚኣብሔር ይባረኽ ኣነስ ብስምባደይ ካብ ኣዒንትኻ ተሰዊገ እየ በልኩ ናባኻ እንተኣወኹ ግና ድምፂ ጸሎተይ ሰማዕካ ኣቱም ቅዱሳን ኩልኹም ንእግዚአብሔር ኣፍቅርዎ እግዚኣብሔር ንእሙናት ይሕልዎም ንዕቡይ ከዓ ኣብዚሑ ይፈድዮ እዩ እሞ ኣቱም ብእግዚአብሔር ተስፋ እትገብሩ ኩልኹም በርትዑ ልብኹም እውን ይጽናዕ